ኣብዚ ሰሙን ብጃልባ ካብ ጅቡቲ ተበጊሶም ናብ ሃገራት ዓረብ ኣቕኒዖም ዝነበሩ ብርክት ዝበሉ ስደተኛታት ኣብ ገማግም ባሕሪ የመን ከም ዝጠሓሉ ተገሊጹ ዝነበረ ኮይኑ፣ መንነት ናይዞም ስደተኛታት ብዝምልከት ወጺኡ ኣብ ዘሎ ሓበሬታ ድማ ብዙሓት ካብኦም ካብ ትግራይ ዝመጹ ምዃኖም ተገሊጹ። ዝሓለፈ ሰሙን ሓሙስ ካብ ጅቡቲ ስደተኛታት ጽዒነን ዝተበገሳ ኣርባዕተ ጀላቡ ኣብ ጥቓ ገማግም ባሕሪ የመን ብምግልባጠን ልዕሊ 180 ስደተኛታት ከም ዝጠሓሉ ይዝከር። ካብ ስደተኛታት ውድብ ሕቡራት ሃገራት ወይ IOM ሃለዋት እዞም ስደተኛታት ከም ዝተሳእነን ህይወቶም ስኢኖም ክኾኑ ከም ዝኽእሉን ኣፍሊጡ እዩ። ካብቶም ኣብ ዝሓለፈ ሓሙስ ጀላቡ ተገምጢለን ህይወቶም ዝሰኣኑ መንእሰያት ከኣ ካብ ደቡብ ትግራይ ወረዳ ራያ ዓዘቦ ዝኸዱ ትሕቲ 18 ዓመት ዝዕድሚኦም መንእሰያት ከም ዝርከብዎም ስድራ ቤት ሕጂ ገሊጾም ኣለዉ። ኣብ ዞባ ደቡብ ትግራይ ወረዳ ራያ ዓዘቦ ዝርከቡ ስድራ ቤታት ድማ ድሮ ናይቶም በዚ ሓደጋ ህይወቶም ዝሰኣኑ ደቆም ዝኾኑ ስደተኛታት መርድእ ተነጊርዎም ካልኣይ ቀብሪ ከም ዝተፈጸመ እውን ተገሊጹ ኣሎ። ንስድራ ቤት ግዳያት መርድእ ዝሓበርዎም ድማ ደድሕርተን ዝተገምጠላ ጀላቡ ኣብ ካልኦት ጀላቡ ተጻዒኖም ናብ ሃገራት ዓረብ ከምርሑ ተዳልዮም ዝነበሩ ደቂ ዓዶም እቲ ሓደጋ ምስ ኣጋጠመ ንስድራ ቤት ደቆም ኣብ ባሕሪ ጥሒሎም ህይወቶም ከም ዝሰኣኑ ብቴሌፎን ደዊሎም ከም ዝነገርዎም እዩ ተገሊጹ ዘሎ። ኣብ ራያ ዓዘቦ ሆርዳ ኣብ እትበሃል ዓዲ ካብተን ዳግማይ ስርዓተ ቀብሪ እዞም መንእሰያት ዝተፈጸመለን ከባቢታት ሓንቲ ክትከውን እንከላ፣ ካብታ ዓዲ ሽዱሽተ ስድራ ቤታት መርድእ ደቀን ተረዲአን ኣለዋ። ካብተን ዝሓለፈ ሰሙን ኣብ ገማግም ባሕሪ የመን ቅድሚ ምብጽሐን ዝተገልበጣ ጀላቡ እታ ሓንቲ 31 ኢትዮጵያውያን ስደተኛታት ጽዒና ምንባራ እዩ ዝግለጽ። እተን ካልኦት ጀላቡ እውን ብርክት ዝበሉ ኢትዮጵያውያን ጽዒነን ዝነበራ ኮይነን፣ ብዙሓት ካብቶም ሕጂ ኣብ ራያ ዓዘቦ ዝርከቡ ስድራ ቤቶም መርድእ ተነጊርዎም ዘሎ ህይወቶም ዝሰኣኑ መንእሰያት ዕድሚኦም ትሕቲ 18 ዓመት ከም ዝነበረ እውን ተገሊጹ ኣሎ። ኣብ ብሪጣንያ ሓንቲ ኡጋንዳዊት ናይ ውድብ ሕቡራት ሃገራት ፈራዲት ንሓንቲ ካብ ዓዳ ዘምጸታ መንእሰይ ጓል ኣንስተይቲ ከም ባርያ ተስርሓ ብምንባራ ኣብ ትሕቲ ቀይዲ ኣትያ ፍርዲ ተዋሂብዋ። ኣኽበርቲ ሕጊ እታ ሊድያ ሙጋምበ ዝተባህለት ፈራዲት ነታ ግዳይ ካብ ኡጋንዳ ናብ ብሪጣንያ ብምምጻእ ከም ሰራሕተኛ ገዛኣ ኮይና ክትሰርሕን ብናጻ ክንክን ህጻናት ክትህባን ከም ዘገደደትን ሕግታት ናይ ኣስራሕን ሰራሕተኛን ከም ዘይተኸተለትን ዳርጋ ከም ባርያ ኮይና ተስርሓ ምንባራን እዮም ደምዲሞም ዘለዉ። እታ ኣብ ኡጋንዳ ኣብ ላዕለዋይ ቤት ፍርዲ ዳኛ ዝኾነት ጓል 49 ዓመት ሊድያ ሙጋምበ ኣብ ውድብ ሕቡራት ሃገራት እውን ዳኛ ኮይና ጉልበት ሰብ ብምምዝማዝ ንሓደ ሰብ ብግዴታ ክሰርሕ ምግባር ከምኡ እውን ንናይ ዓይኒ መሰኻኽር ብምፍርራሕ ገበነኛ ኮይና እያ ተረኺባ ዘላ። በዚ ኸኣ ቤት ፍርዲ ገበነኛ እያ ኢሉ ፍርዲ ክህበላ እንከሎ ዕለት 2 ግንቦት ድማ ናይ መወዳእታ ፍርዲ ክወሃባ ምዃኑ ተገሊጹ ኣሎ። ነታ ግዳይ ዝኾነት እዛ ፈራዲት ድማ ከም ባርያ ተስርሓ ዝነበረት ዝተገልጸት መንእሰይ ዝተጣበቑ ተጣበቕቲ እታ ሊድያ ሙጋምበ ዝተባህለት ፈራዲት እታ ግዳያ ብዛዕባ መሰላት ሰራሕተኛታት ከምኡ ድማ ሕግታት ዘለዋ ድሩት ኣፍልጦ ብምምዝማዝ ከም ባርያ ብናጻ ተስርሓ ነይራ ብምባል እዮም ገሊጾም ዘለዉ። ብጀካ እዚ እውን እታ ግዳይ ነቲ ክሲ ክትስሕብን ካብቲ ጉዳይ ንኽትወጽእን ኣብ ልዕሊኣ ምፍርራሕ ከም ዝገበረት እውን ኣብቲ ቤት ፍርዲ ተሓቢሩ ኣሎ። ኡጋንዳዊት ፈራዲት ሊድያ ሙጋምበ ግን እቲ ተግባር ኣይፈጸምክዎን ብምባል ነታ ምስኣ ትሰርሕ ዝነበረት ብፍቶታ ናብ ብሪጣንያ ከም ዘምጸታ ብፍቕርን ሕውነትን ኣኽብሮትን ድማ ምስኣ ትነብር ከም ዝነበረትን ዝኾነ ዝበሃል ዘሎ ናይ ባርነት ተግባር ድማ ከም ዘይፈጸመት ብምሕባር እያ ነቲ ክሲ ዝነጸገቶ። ይኹን እምበር ኣብ ቤት ፍርዲ እታ ፈራዲት ዝኾነት ሊድያ ሙጋምበ ነታ ጓል ኣንስተይቲ ሰራሕተኛኣ ከም ባርያ ኣብ ገዛኣ ተስርሓ ከም ዝነበረት ምስ ወሰነ ብውድብ ሕቡራት ሃገራት ከም ዳኛ ናይ ውድብ ሕቡራት ሃገራት መጠን ተዋሂብዋ ዝነበረ ናይ ዘይምኽሳስ መሰል ክትምንጠል እንከላ ዝመጽእ ዕለት 2 ግንቦት ድማ ናይ መወዳእታ ፍርዲ ክወሃባ እዩ። ምስቲ ኣብ ትግራይ ተፈጢሩ ዘሎ ኩነታት ብዝተሓሓዝ መንግስቲ ፈደራል ኢትዮጵያ ኣምባሳደር ኣሜሪካ ኣብታ ሃገር ዝርከቦም ብርክት ዝበሉ ናይ ወጻኢ ዲፕሎማሰኛታት ዓዲሙ ኣብ ጉዳይ ትግራይ ከም ዘተየ ተገሊጹ። ኣብ ኣዲስ ኣበባ ኣብ እዋናዊ ኩነታት ትግራይ ማእከል ዝገበረ ኣብታ ሃገር ዝርከቡ ዲፕሎማሰኛታትን ሰብ መዚ ማእከላይ መንግስትን ዘሳተፈ ርክብ እዩ ተኻይዱ ዘሎ። ኣብቲ ብፕሬዝደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ከም ዝተመርሐ ዝንገረሉ መድረኽ ዝተረኽበ ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ መንግስቲ ፈደራል ኣብ ትግራይ ንዝምዕብል ዘሎ ኩነታት ብትኹረት ይከታተሎ ከም ዘሎ ሓቢሩ። እቲ ሚኒስተር ጉዳያት ወጻኢ ርእሱ ዘግለለ ጉጅለ ህወሓት ስምምዕ ፕሪቶርያ ብምሉእነት ንኸይትግበር ማሕለኻ ኮይኑ ኣሎ ክብል እውን ወቒሱ እዩ። ንሱ ኣብ ግብራውነት ስምምዕ ፕሪቶርያ ድሩትነት እኳ እንተሃለወ ሙሉእ ንሙሉእ ንምትግባር ይስራሕ ኣሎ ክብል እውን ተዛሪቡ ኣሎ። ነቶም ዲፕሎማሰኛታት ብዛዕባ እቲ ኣብ ትግራይ ዘጋጥም ዘሎ ኩነታት ሓበሬታ ዝሃበ ፕሬዝደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ብወገኑ ኣብቲ ክልል ዘይሕጋዊ ብምባል ዝኸሰሶ ዝፈረሰ ጉጅለ ነቲ ግዜያዊ ምምሕዳር ንምፍራስ ብዝፈጠሮ ጸገም ስምምዕ ፕሪቶርያ ብግልጺ ኣፍሪስዎ ኣሎ ኢሉ። እቲ ንሱ ዝመርሖ ግዜያዊ ምምሕዳር እቲ ውዕል ብልክዕ ግብራዊ ንክኸውን ድሌት ከም ዘለዎ ብምግላጽ፣ ገለ ኣመራርሓ ህወሓትን ሓይልታት ጸጥታን እቲ ክልል ግን ንግብራውነት ናይቲ ስምምዕ ይዕንቅፉ ኣለዉ ክብል እውን ከሲሱ ኣሎ። እዚ ከምዚ ኢሉ እንከሎ ድማ ቅድሚ ሕጂ ሚኒስተር ምክልኻል ኢትዮጵያ ዝነበረ ኣብዚ እዋን ድማ ሚኒስተር ቆላን መስኖን ኣባል ፈጻሚ ስራሕ ሰልፊ ብልጽግናን ዝኾነ ኣብርሃም በላይ መንግስታዊ ማዕከን ዜና እታ ሃገር ኣብ ዝሃቦ ቃል ኣብ ክልል ትግራይ ዝተፈላለዩ ኣወዳድባታት ብምፍጣር ዳግም ጎንፂ ንኽለዓልን መንግስቲ ንምፍራስን ዝደልዩ ኣካላት ብሰፊሑ ይረኣዩ ኣለዉ ክብል ከሲሱ። ንሱ ኣብ መግለጺኡ መንግስቲ እቲ ክልል ነቲ ዝምዕብል ዘሎ ኩነታት ኣብ ምርግጋእ ክሰርሕ ከም ዘለዎ ብምምልካት ካብ ዓቕሚ እቲ ክልል ወጻኢ ዝኾኑ ኣጀንዳታት እንተተፈጢሮም ሓበራዊ ፍታሕ ክወሃበሉ እዩ ኢሉ። ከም ዝፍለጥ ኣብ ዝሓለፈ ቀረባ መዓልታት ግዜያዊ ምምሕዳር ክልል ትግራይ ኣብቲ ክልል ነቲ ግዜያዊ ምምሕዳር ከፍርሱ ዝደልዩ ክፋል ህወሓት ብንጥፈት ይንቀሳቐሱ ኣለዉ ብምባል ካብ መንግስቲ ፈደራል ብዕሊ ሓገዝ ሓቲቱ እዩ። ከም ዝፍለጥ መንግስቲ ፈደራል ሓደ ካብቶም ኣውሓስቲ ስምምዕ ፕሪቶርያን ብመሰረት እቲ ስምምዕ ዝተጣየሰ ግዜያዊ ምምሕዳርን ከም ዝኾነ ይፍለጥ። ኣብ መንጎ ኤርትራን ኢትዮጵያን ናብ ኲናት ከየምርሕ ዝስጋእ ዘሎ ካብ መዓልቲ ናብ መዓልቲ እንዳሓየለ ዝመጽእ ዘሎ ወጥሪ ዘሰከፎም ላዕለዎት ሰበስልጣን ሕቡራት መንግስታት ኣሜሪካ ኤርትራን ኢትዮጵያን ንዘለዉ ወጥሪ ከተሃዳድኣ ጻውዒት ኣቕሪቦም። ኣብቲ ሓደ ካብ ክፍልታት ባይቶ ሕቡራት መንግስታት ኣሜሪካ ዝኾነ ሴኔት ኣቦ ወንበር ናይ ወጻኢ ርክባት ኮሚተ ዝኾነ ሴኔተር ጄምስ ሪሽ ብዛዕባ እቲ ዘሎ ኩነታት ኣመልኪቱ ኣብ ዝሃቦ መግለጺ፣ ኣብ ኢትዮጵያ ኣብ ትግራይን ከባቢኣን ሓድሽ ግጭት እንድሕር ኣጋጢሙ ኣዕናዊ ሳዕቤን ክህልዎ እዩ ኢሉ ከጠንቅቕ እንከሎ፣ ኤርትራን ኢትዮጵያን ድማ ብህጹጽ ንዘሎ ወጥሪ ከዛይዳ የብለንን ክብል ጻውዒት ኣቕሪቡ ኣሎ። እዚ ካብ ሓደ ላዕለዎት ሰበስልጣን ሕቡራት መንግስታት ኣሜሪካ ዝኾነ ሴኔተር ጄምስ ሪሽ ከምዚ ዓይነት መግለጺ ዝህብ ዘሎ፣ ኣብ ዝሓለፈ ሰሙን ጀነራል ጻድቃን ገብረትንሳኤ ኣብ መንጎ ኤርትራን ኢትዮጵያን ኲናት ከጋጥም ተኽእሎ ኣሎ ጥራይ ዘይኮነ ዘይተርፍ እዩ ዝመስል ዘሎ፣ ንምውጋዱ ድማ ጻዕሪ ክግበር ኣለዎ ኢሉ ሓደ ነዊሕ ዝነበረ ጽሑፍ ድሕሪ ምዝርግሑ እዩ። ብጀካ እዚ እውን ኣብዚ ዝሓለፈ ቀረባ መዓልታት ኣብ ትግራይ ኣጋጢሙ ዘሎ ኩነታት ከምኡ ድማ ምስ ናይ ኢትዮጵያ ኩነታት ብዝተሓዝ ብወገን ኤርትራ ዝተዋሃበ ግብረ መልሲ እቲ ዞባ ናብ ሓድሽ ኲናት ከየምርሕ እዩ ተሰጊኡ ዘሎ። ብዙሓት ማዕከናት ዜና ዓለምና ከኣ ይዝርግሖ ኣብ ዘለዋ ዜናታት መንጎ ኤርትራን ኢትዮጵያን ኲናት ከጋጥም ተኽእሎ ኣለዎ እየን ዝብላ ዘለዋ። እዚ ከምዚ ኢሉ እንከሎ ድማ ትማሊ ማዕከን ዜና ሮይተርስ ኢትዮጵያ ናብቲ ምስ ኤርትራ ዘዳውባ ከባቢታት ሰራዊት ሰዲዳ ኢላ ዝነበረት ኮይና፣ ኣብ ማሕበራዊ ገጻት ኢንተርኔት ድማ ብገለ ካብ ጅቡቲ ናብ ኢትዮጵያ ንብረት ዘመላልሱ መራሕቲ ዝተቐድሐ ቪድዮ ሰራዊት ኢትዮጵያ ብርክት ዝበላ ታንክታት ዝርከቦ ወተሃደራውያን መካይን ኣብ ከባቢ ሰርዶ ናብ ዶባት ገጸን እንዳ ኣምርሓ ቀዲሖም ዘርጊሖም እዮም ዘለዉ። ኣብ ከምዚ ኩነታት እዩ ከኣ ሓደ ካብ ላዕለዎት ሰበስልጣን ኣሜሪካ ዝኾነ ሴኔተር ጄምስ ሪሽ ኤርትራን ኢትዮጵያን ነቲ ዘሎ ወጥሪ ንምትህዳእ ክሰርሓ ጻውዒት ኣቕሪቡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።